ማዕበል ክፍላይ ዝበሃል ኣሎ ቆልዓ፣ ወዲ እዩ ኣብዚ ፌስቡክ እዩ ዝመፅእ። ሕጂ ኣቡኡ ተጋዳላይ ነይሩ፣ ልዕሊ 10 ዓመት ተኣሲሩ ኣሎ እዩ ኢሎም ዝብልዎ። እሱ ሓሶት እዩ በለን፣ ኣቦይ ኣይተኣስረን፣ ኣነ ኣቦኡ ይፈልጦን እየ፣ ኣቦኡ ኣይተኣስረን ገለ ገለ ዝብል ዘሎ ግን ካልኦት ኣብኡ ዝመፁ ግን ኣለዉ። ግን ዋላ ንዑ ኣቦኡ ኣይተኣስረን ኣይበለን፣ ገለ ኢሉ ባዕሉ ይከላኸል የለን። ሕጂ እንታይ ክብለኩም ዘለኹ፣ እቲ ወዲ ኣደኖ 25፣ 26 ወይ 30 ክኸውን ዕድመ ይኸውን። ግን ልዕሊ 10 ዓመት ኣቦኻ ኣሲሩ ካብ ኣቦኻ ዘዘኽተመካ ስርዓት ንዑ ወፂኻ ዘየለ ነገር ዘየለ ጭካነ ምሻሎ ሰብ እንዳጠፍአ ህዝብኻ እንዳተሳቀየ ገለ እንዳተገብረ ገለ እንዳተገብረ ወፂኻ ነዚ ስርዓት እዚ በቃ ሃገር ትውንጨፍ ከም ዘላ ጥራይ ዘይኮነ ወፂኻ ፌስቡክ ከዓ ሰብ ምፍርራሕ። ኣነ ይረኣኽዎን ቅድሚ ሰዶምለይ ቅድሚ 6 ወርሒ 7 ወርሒ ብዛዕባ ቪድዮ ገይሩ ነይሩ። ተስፋጽዮን ስቕ ተይሉ ስቕ ብል፣ እንተዘይስቕ ይበልኻ ስቕ ከነብሎ ኢና፣ ኣፉ ከነትሕዞ ኢና፣ ከይሰምዕዎ፣ ቪድዮ ከይትከታተልዎ፣ ሼር ከይትገብርዎ፣ ገለ መለ ገለ ኢሉ እዩ ዝነብር። ሕጂ ምስቲ ስርዓት እዩ ብሓፂሩ፣ እዚ እታ ናቱ ዘረባ ከዓ ኣንፃር ትግራይ እያ። ትግራይ ተጋሩ እዮም፣ ዓጋመ እዮም፣ ከምዚኦም ገለ መለ ገለ ኢሉ ዋላ ስላም እንዳዓደመ ገለ ምንታይ ዝገብር? ብሓፂሩ ዕሱባት ምዃንና፣ ከምዚ ንሕና ኮራኩር ምዃንና፣ ገለ ገለ ምዃንና ገለ ገለ እዩ ዝዛረብ። ሕጂ ኣነ ከም ዝብለኩም ዘለኹ እዚ ቆልዓሲ፣ ካልኣይ እንታይ ከዓ ኣፈንፊንኒ ከዓ ናይቲ ቆልዓ ክነግረኩም፣ ኣፈንፊንኒ ናይ ብሓቂ ዘፈንፈነኒ ነገር ከዓ እቲ ቆልዓ እንታይ ከዓ ምጉቱ፣ ኣነ ንእሽተይ እየ፣ ኣነ ንእሽተይ ስለ ዝኾንኩስ ንዓይ ስምዑኒ፣ ኣነ ንእሽተይ። ሕጂ ንእሽተይ ኢሉ ዝማጎት ኣነ ንእሽተይ እንተ ንሓዳር ደሊኻያ ጓል በቃ ንእሽተይ ተመርዓውኒ ትብላ፣ ክትወልድ ገለ ሞኖፖዝ ስለ ዘይኣትዎ ትገብር። እዚ ግን ንእሽተይ ዝብሎ ሰብ ክምርዓዎ ድዩ ደልዩ? ንእሽተይ ኣነ ንዓይ ስምዑኒ ዝብልሲ ወይ ኣነ ንእሽተይ ናተይ ክስታይ ብንእስነቱ ሲ ሴክስ ድዩ ዝሸይጥ ዘሎ? ንእሽተይ ኣነ ንእሽተይ ሓድሽ ወለዶ ኣነ ሓድሽ ወለዶ ኣነ ንእሽተይ ሲ እንታይ ድሸይጥ ዘሎ? ሓሳብ ድዩ ድሸይጥ ዘሎ ዋላ ሴክስ? ሓሳብ ሸይጥ ተኾንካ ብዕድሜኻ ኣይኮንካን ትማጎት። በቲ ሓሳብካ በቲ ተምፅኦ ጭብጢ በቲ ተምፅኦ ምኽንያት ኢኻ። እንተ ንክትወልድ ድዩ ባዮሎጂካል ናትካ ገለ ዲፋይን ክትገብር ተኾንካ ከዓ ብዕድሜኻ ትማጎት። እዚ ቆልዓ ግን ኣደ ነው ግብረ ሰዶም ድዩ ገለ ድዩ ኣይርዳእንን እዩ። እንታይ ይዛረብ? ብዕድሜኡ ጥራይ ብዕድሜኡ ኣነ ንእሽተይ ኣነ ንእሽተይ ኣነ ንእሽተይ። ብዛዕባ ሓሳቡ ከዓ እንታይ ይገብር? ፈፂሙ ይዛረብ እዩ። ሓሳብ ዝበሃል ነገር የብሉን። እንተ ናይ ኣግኣዝያን ሲ ኣግኣዝያን ብከምዚ ከምዚ ጌጋ እዩ፣ ብከምዚ ከምዚ ጌጋ እዩ፣ ብከምዚ ከምዚ ጌጋ እዩ፣ ብከምዚ ከምዚ ጌጋ እዩ ዝብል ነገር ኣይሰማዕኩሉን፣ ኣይረኣኹን። ኣብተን ዝረኣኹ ነገር ኣይረኣኹን፣ ዝሪኦ ሰብ የለን፣ ዝረኣኹሉ ነገር የለን። ግን እንታይ እዩ ኣነ ንእሽተይ ኣነ ንእሽተይ ኣነ ንእሽተይ፣ ተስፋጽዮን ኣረጊት እዩ፣ ክስቶ ኣረጊት እዩ፣ ኣነ ኸዓ ንእሽተይ። ኣነ ምስ ዝኾነ ይኹን ሰብ ምስ ዝኾነ ይኹን ሰብ ብዕድመ ይወዳደርኒ ወይ ብገለ ይወዳደርኒ፣ ኣነ ብሓሳብ እየ ዝወዳደር። እንተ ምሳይ ብሓሳብ ክወዳደር ኮይኑ ኸዓ ከምዚ እሱ ብዚ ዕድመ ዘለዎ እዚ ዕድመ ከሎ ሲ ወይ ካብኡ ንታሕቲ ከሎ ከዓ ብረተይ ካላሽነይ ተዓጢቐ ሃገረይ የገልግል ነይረ። ሽዑ ክስታይ ይገብር ነይረ። ሕጂ እዚ ሰብ እዚ ግን እንታይ የብለኩም ዘለኹ፣ በቃ እሱ ነብሱ ከም ኣመንዝራ ድዩ ዝሪኣ ወይ ከም ምንታይ ዝሪኣ እንድዒ ወይ እንታይ ክሸይጥ ደልዩ፣ ከም ዝብለኩም ዘለኹ ግን እንታይ ዝገበኒ እቲ ጭካነ ግን እቲ ናይቲ ወዲ የብለኩም ዘለኹ ናይቲ በቃ ከምዚ ናይስ ጋይ ዝመስል ክትሪኦ ከለካ ገፁ ግን እዚ ሓድሽ ፓልቶክ እዩ። እቲ ናቱ ዘረባ እንታይ ከምዚ ፓልቶክ ነዞም ኣብ ኤርትራ ዘለዉ ተጋደልቲ ክስቶ ከምዚ ቀቲሉ ክስቶ ከምዚ ገይሮም ሙሉእ ለይቲ ባዕሎም ከሰስቲ፣ ባዕሎም ዳኛ፣ ባዕሎም ፈረድቲ፣ ባዕሎም ከዓ ኣሰርቲ ኮይኖም ዝገብርዎም ነበሩ። እዚ ናይ ህግደፍ ከዓ ከምኡ ኮይኑ ሕጂ ኣብቲ ፌስቡክ እሱ መፂኡ በቃ እሱ ምስኦም ዝመፁ ባዕሎም ከሰስቲ፣ ባዕሎም ፈረድቲ፣ ባዕሎም ኣሰርቲ፣ ባዕሎም መስከርቲ፣ ኩሉ ነገር ከዓ ባዕሎም ኮይኖም እንታይ ዝገብሮ ንሰብ። ሕጂ ሓድሽ ፓልቶክ እዩ ህግደፍ ሲ ናቱ ፓልቶክ እዩ። ሕጂ ከይሓፈረ ከዓ እዩ ዝብለኩም ዘለኹ፣ ከይሓፈረ እዚ ወዲ ነዚ ንሕና ኢና እዚ ናህና ምንቅስቃስ እዩ ተጠሊዑ ሲ ብሓበን ብኩርዓት ዝዛረበሉ ሲ ነዚ ናይ ጀኔቫ ንሕና ኢና ኣፍሽልናዮ። ነዚ ናይ ጀኔቫ ንኢሳያስ ክኽሰስ ኢሳያስ ምክንያቱ ናይ ህዝቢ ትግርኛ ሃገራዊ ረብሓታት ስለ ዘለዎ ምእንቲ ናይ ህዝቢ ትግርኛ ረብሓ ንሕና ኢና ተቃዊምናዮ። ታሪክ ናይ ሻዕብያ ታሪክ ስውኣትና ንሕና ኢና ተኸላኺልናሉ፣ ንሕና ተኸላኺልናሉ። ሻዕብያ ከዓ ክኽበር ጀሚሩ፣ ተጋዳላይ ክኽበር ጀሚሩ ብሰንክና። እዚኦም ናይ ህግደፍ ደገፍቲ ስቕ ኢሎም ኣስቀጥ ኣቢሎም ዝረኣዩ ነይሮም። ወላ ሓንቲ ገይሮም ኣይፈልጡን እዮም። ዋላ ሕጂ ተገብሩ ከዓ እዚ ብዚ ናቱ መደባሲ ንህዝባዊ ግንባር ናይ ሜዳ ዘኽፍእ ደፀልም ገለ ዝገብር እዩ። ወላ ሓንቲ ተኣሽሙ የብሉን። ናይ ብሓቅስ ከም ዝገብር እንደገና እንታይ እታ ትገርመኒ፣ ኣነ ናይ ብሓቂ ክነግረኩም፣ ከም ህግደፍ፣ ከም ኣብ ህግደፍ ዘሎ ስርቂ፣ ከም ኣብ ህግደፍ ዘሎ ብልሽውና ኣብ ዓለም ሕጂ የለን። ኣብ ዓለምሲ የለን። እዞም ኩሎም ኣብ ሲናይ ዝጭወዩ፣ ኣብ ሊብያ ዝጭወዩ ሰባት ገንዘቦም ኣብ ኣስመራ እዮም ዝከፋፈሉ። ኣብ ኣስመራ እዮም ዝከፋፈሉ። እዚኦም ኩሎም ሓለፍ ተጋደልቲ ዋጋ 10 ሚልዮን፣ 20 ሚልዮን ቪላ ገዛ ብ200,000፣ 150,000 ናቕፋ እዩ ዝሽየጠሎም። ኩሉ ነገር ነፃ ገረብ ገለ ገለ ዘይገበረ ግን ሕጂ ነቲኦም ተሰደድና ኣይበላዕና ኣይሰተና ተጋደልቲ በቃ ሰረቕቲኦም ከምዚኦም ገለ መለ ተኣሽሙ ይበሃል። ነቲኦም በቃ ሰብ ዝሸጡ፣ ሰብ እንዳሸጡ ኣብ ሲናይ ድዩ እንዳለወጡ ገለ ዝገብሩ፣ እቲ ስርዓት ከም ስርዓት ህግደፍ ዘእትዎ ስርዓት እዩ። ሰብ እንዳሸጠ እንዳለወጠ ካ ገንዘብ ዝገበረ ስርዓት ካ እንታይ ይኸውን ኣሎ? እሱ ተመሊሱ ካ እንታይ ይገብረካ? ነዚ ስርዓት እዚ እንታይ ዝገብሮ ዘሎ ሕጂ? ንከምዚ ኣለዉ። እቲ ዘሕዝነካ እሱ እዚ ማዕበል ዝብለኩም ዘለኹ ወላ ሓንቲ ሓሳብ የብሉን። በጀካ ኣነ ንእሽተይ እያ። ኣነ ንእሽተይ እንተዘይኮይኑ ካልእ ወላ ሓንቲ ሓሳብ የብሉን።